ናይ መወዳእታ ዘረባይ እዚኣ፣ ክልተ እግሪ ክሴረ ሓላዊ ስጡሕ ክገብረኪ እየ። ድዩ ሕጂ ሓላዊ ስጡሕ ዘለኹ? ካባኻ ዝዓቢ ስጡሕ ኣሎ ድዩ? ኣይኮነን ዶ ንሱ ዕዳ ክኣቱ? ማንም ኤርትራዊ ዕዳ ህይወት ንኸይህልዎ እዩ ባዕቲ ደቁ ወፍዩ። በየናይ? እዛ መዓልቲ እዚኣ እኮ ብሃረርታ እየ ተጸብያ። እዛ ዘረባ ናብ ፈኸራ ገጻ ዶ ትኸደኪ ኣላ ሓቀይ? ኣነ እኮ ኣቐዲመ ኪድ ዕዝር በሊ ኢለኪ እየ። ንዓ መሪጸ ኣለኹ እስከ። እዋ። እወ። እዋ። እወ። ሓራይ ጽቡቕ፣ ኪድ በል። ንስኺ ኢኺ ትኸዲ። ንስኺ ኢኺ ትኸዲ። እዋ። እወ። ብቐደሙ ከማን ሓልየልኪ እምበር ንዓይ እኮ ኣገዳሲ ሰብ ኮንኪ ኣይኮንክን። ኪድ፣ ኪድ። ሰብኣይ ሰበይቱ ዋላ ናይ ሰብ ዘረባ እንዳጽመማ ከሎ ብዓይና ክሳብ ዘይረኣየት እንተ ኣሚናቶ እዩ እሙን ዝኸውን። ካብኡ ዝተረፈ ግን ከምዚ ንስኺ ትገብርዮ ዘለኺ ብጥርጣረ እንተ ደኣ ተመሊኣ ካብኡ ይትሕለፍ ኢሉ እዩ ኣካይዱ ዝቕይር። ሕጂ ሓንቲ ነገር ዲሳይድ ክትገብሪ ዕድል ክህበኪ እየ። ኣሚንክኒ ምሳይ ትቕጽሊ ጽቡቕ። ኣነስ ኣይኣምነካን እየ ትብሊ እንተ ደኣ ኮንኪ ግን ጽባሕ ደዊልኪ ውሳኔ ኣፍልጥኒ። ወረ ንመን ክጥዕሞ እየ ዝነባዕኩ? ጸላኢየይ እዩ እምባዕ። ንብዓት ንብዓት እዩ ዘምጽእ። ትርር ክብል ኣለኒ። ናበይ ከይዳ በሃል? ኣቢሰይ ኣብ ጎኑ ምስ ሰኣነንስ እንታይ ይብል ይህሉ? ዋ! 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 ንብረታ ናበይ ከይዱ? ዋ፣ ቦርሳ ኣበይ ኣሎ? ቢና ዓርከይ፣ ንሕናስ ክንበርር ኢና፣ ጸገም የለን። ብድሕሬና ጥራይ ንዓኻ ከየብርሩኻ። ውይ፣ ኣታ ኣሌክ ዓርከይ፣ ኣነ ናይ ሰብ ሕሰም ክርኢ ማራ እየ ድምነ፣ ብፍላይ ናይዞም ሰባት እዚኦም። ካልኣይ ግዜ ችርስ። ችርስ ያኽ። እንታይ? እንታይ ማለት እዩ ገዛ ሓደረትን? ገዛ ሓደረትን እንዳሞ ገዛ ሓደረትን። እንታይ ስዋሂሊ ድዩ ዝዛረበካ ዘሎ? ሰባት ሓንሳብ። በቃ፣ ይኣክል ሓሸውየ ኣብ ኣሕዋት። የሕዋት ክበኣሱስ ርስቲ ኣቦኦም የብርሱ ድዩ ዝበሃል? ኣታ፣ ካልእ ሓቢርና ክንቃለሰሉ ዘለና ዓቢ ጉዳይ ኣለና፣ ዓቢ ጉዳይ። ውይ፣ ኣታ ሰሌ፣ በቃ ኣኺልካ ክትምስል ክትነብር። ምስላ እኮ በይኑ ዓዲ እዩ እቱን። ብርግጽ። ኣታ ወዲ! ኤይ፣ ማይ ካብ ዓሚቕ ምስላ ካብ ሕማቕ ክበሃል ሰሚዕካ ኣይትፈልጥን ኢኻ? መቸም እዚ ኩሉ ምስላ ዳጽናዕኩም እዚኣ ሰሚዕና ኣይንፈልጥን ኣይትብሉንን ኢኹም። ዘይኾምሳ ኣድጊ ዘይምስል ኣብዲ ከም ዝበሃል ከ ትፈልጥ ዶ እታ ኣድጊ? ኣቢስ መሓረኒ እሞ ሓንሳብ። ስማዕ ቢንያም፣ ኣሌክ፣ ኣብ ስደት መጺና ንተሓጋገዝ እምበር መፍቶ ጓና ኣይንኹን። ኣብዚ ንበኣስ። ውይ፣ ኣታ እንታይ ኢኹም ሃለውለው ትብሉ ዘለኹም? መምጽኢኹም እንታይ እዩ? ብዘይ ፍቓድና ኣብ ጣውላና ኮፍ ኢልኩም ትርብሹ ከም ዘለኹም ተረዲእኩም ኣሎ ድዩ? ስምዕዎ። ህያበይ ኣበይ ኣላ? እንታይ እዩ ዝብል ዘሎ? ንመን እዩ ዝሕቶ? ንዓኻ እታ! ህያበይ ደሓን ኣይኮነትን ድያ? ህያበይ እንታይ ኮይና ድያ? ንዓኻ እኳ ነይመለሰለይ እባ። ስማዕ፣ ህያብ ገዛ ኣይሓደረትን። እንታይ ትዛረብ ኣለኻ? ናበይ ደኣ ከይዳ ወደይ? ህያበይ፣ ከመይ ቀኒኺ? ኣቢስ ከመይ ኣሎ? ኣቢሰይ ደሓን ክኸውን ተስፋ ገብር ስንተይ። እንታይ ማለትኪ እዩ? ብዛዕባኡ ክነግረኪ እንዲላ ጸዊዐኪ ስንተይ። ቅድሚኡ ግን ምስጢረይ ከም ትዕቅብለይ መሓልለይ። ስጋ ማማ። ብሓቂ። ኣቲ ህያበይ፣ ካብ ማማ ዝዓቢ ዶ መን ኣለኒ እዩ? ይቕሬታ ስኒተይ፣ ዓቕለይ ስለ ዝጸበበኒ እየ ጸዊዐኪ። ኣብዚ ሕጂ ግዜ ኣነ ምስ ኣሌክ እየ ዘለኹ። ሃ? ዋ፣ ኣቢስከ? በቃ፣ ምስ ኣቤ ምፍልላይ ጥራይ ዝሓይሽ። ዋ፣ እንታይ ማለት እዩ ምፍላይ ድሓይሽ? ህያበይ ኣጥፊእኩማ! ኣታ በተኽ! ህያብ ኣጥፊእካ ትድቅስ! እዚ ከይመጽእ እየ ኸዓ ቢኒ ክንደይ ግዜ ዝተዛረብኩ። ኣታ ስቕ በል ኣታ፣ ወርጸጸጽ ኣይትበሉ፣ ሓሳዊ፣ ኣምሰሉ፣ ምሳኻ እያ ዘላ ህያብ። ኣታ በየናይ ዕድላ፣ በየናይ ዕድላ ህያብ ምሳይ ክትከውን? በየናይ ዕድላ? ብጥሙይ ከብዳ ደኣ ከመይ ኢላ ምሳኻ ክትነብር? ስማዕ፣ ሕጂ ምሳይ የላን ዲኻ ትብል ዘለኻ? ውይ፣ ኣታ እንካ፣ እንካ፣ መሽምካ ሓወይ። ትኽክል ኣይኮንካን ዲኻ? ጥዕና የብልካን ድዩ? ኣታ በዓል ሳጉላሕ ኣይኮንኹም እሞ ኣበይ ጥዕና ክርከብ? ኣታ ወዲ፣ ኣገባብ ግበር። ንሕና እኮ ሰሌ ኣዘሃሂልና እምበር፣ ንገሌና ርእስና፣ ንገሌና ግንባርና ትሃርም። መን ኢኻ እስኻ? ደሓን ሓንሳብ፣ ሓንሳብ። ሕጂ ሕጽር ብዝበለ፣ ምሳና የላን ዲኹም ትብሉ ዘለኹም? ኣቦይ ከድሕና ኣለኒ ትስኒተይ። ኩሉ ሽግረይ ንስኺ ትፈልጥዮ ኢኺ። ምስ ኣቢሰይ ኮይነ ኸኣ እዚ ሽግር እዚ ክፈትሖ ኣይክእልን። ህያብ፣ ብጣዕሚ ተጋጊኺ። እዚ ነገር ገና ብውዑይ ከሎ ንኣቢስ ተመለስዮ። ኣቢስ ዝጥለም ሰብ ኣይኮነን። ወላ ኣነ ክሕግዘኪ በጃኺ ህያበይ። ኣይምለስን እየ ስኒተይ። ንምንታይ ደኣ ጸዊዕክኒ? ነዚ ንኽትነግርኒ? ኣቱም ሰባት እንታይ ፖርቶፊልዮ ዲኹም ኣጥፊእኹም? እሞ ፈትሹና ጁባና እሳ እያ ተሪፋትኩም። ንዑ ፈትሹና። እዋ። ስምዑ፣ ምሳኹም ተላ ግን ብህይወት ክሓተኩም እየ። ብህይወት ከኣ ትሕተት። ኣታ እንካ እንካ ስምዓኒ ነሽምካ ሓወይ። ንሕና ጥራይ ከይኮናን ህይወት ሒዝና ዘለና። እንታይ ዝበሃል ኣታ እዚ ከም ቀደም መስለክን ውሕጅ ወስደክን ገለ። በዓል እዚአን ቀለም ጸገብ እንድየን ብምስል ኣይድርደን። ኣንታ ተዲኡ ድኹን? ሓንሳብ ኣቢስ። ቢንያም፣ ዓቕልና ትፈታተነና ኣለኻ። ስምዑኒ፣ ከም ኤርትራውያን ተፋቒርና ዘይኮይኑስ ከመይ ኢልና ኢና ዘለና ሽግር ክነንበርክኾ? ከመይ ኢልና እባ? ሕጂ ግደፉኒ፣ ካልእ ገዲፍናስ እስከ ስጋይ ስጋኻ ንበሃል። ጽቡቕ። እሞ ንሱ ስጋኻ ይበለኒ። እንታይ እዚ ብኣፍካ መጸጸጽ? እዋይ ኣሌክ ዓርከይ፣ እታ ብኣፈይ ክብላ ዝሓሰብኩ ካብ ልበይ ወሲድካያ። ስምዓኒ መምህር ሰለሙን። እንታይ መምህር ደኣ? ካብ ኣብ ቤት ትምህርቲ ኣብ ባር ዝውዕሎ ዶ ይበዝሕን? ግደፎ ኣሌክ ዓርከይ፣ በቲ ናይ ባር ቋንቋ ክንረዳድኦም ኢና ንሕና፣ ሽግር የብልናን። ሰምዓኒ ኣለኻ? ናይ ብሓቂ ኣብ ስጋ እንተ ደኣ ትኣምን ኮንካ፣ ንዓርክኻ እታ ስግኡ ንኣሌክ ክገድፈሉ ንገሮ። ኣንታ ስኻ ሱቕ በል! ሱቕ በል ክጨደከ! ትጭደድ ከኣ! ወለ። ንሕና ከ ዙኪኒ ድና ሒዝና ዘለና? ሓንሳብ፣ ሓንሳብ፣ ሓንሳብ ኣቢስ። ዋ። ሓንሳብ። ደሓን። ቤን፣ ጥዑም ከይትዛረብን ጥዑም ከይትሓስብን ኣቕቢጽካ እንዲኻ? ብሃደ ኣለና። ስማዕ ኣሌክ፣ ኣብ ዘይትፈልጦ ጉዳይ ኢኻ ትኣቱ ዘለኻ። ቢንያም ከጽድፈካ እዩ። ሓንሳብ፣ ሓንሳብ ኣይሰሓኻራይ፣ ዓቕሊ ንገብር ኣለና። ቢንያም ኣብ ልዕሊ ኣቢሰሎም ክፈድዮ ዝደሊ ሕነ ኣሎ። ኣብ ዘይትፈልጥዮ ጉዳይ ኣይትእቶ እብለካ ኣለኹ። ኢድካ ኣክብ። እንተ ንስኻ ግን ሓውና ኢልና ኢና ንጽመመካ ዘለና፣ እንተ ኣብዚሕኻዮ ግን ከም ሓዊ ክንልብልበካ ምዃንና ፍለጥ ሓራይ። ዋ፣ ሓዊ ደኣ ንኽልቴና ይልብልበና። ዓቕሊ ጸቢብኒ ስኒተይ። በቃ ዝገብሮ ጠፊእኒ። መሬት ሃህ ኢላ ክትውሕጠኒ ዘላ። በጃኺ፣ ኣጆኺ ኢልኪ ኣተባብዕኒ። ዘውሕጥ እንዲኺ ጌርኪ? ህያብ ተጋጊኺ። ንፍቕሪ ዘይናቱ ሂብክዮ። ደቂ ኣንስትዮ ከም ጠላማት ክንቁጸር? ኣነ ተቢዐ እናበልኩስ ንስኺ ንድሕሪት ከም ሽንቲ ገመል? ህያብ፣ ናትክን ናይ ኣቢስን ፍቕሪ እኮ መዛረቢ እዩ ነይሩ። ሰብ እኮ ብኣኹም እዩ ዝዛረብ ነይሩ። ኣቢስ እዚ ድዩ ኢዱ? ኣቢስ ይጥለም? በጃኺ፣ ሕጂ እውን ተመለስዮ። የግዳስ፣ ኣነ ብዛዕባ እዞም ኣቢሰሎምን ህያብን ትብሎም ዘለኻ ሰባት ክሓስብ ግዜ የብለይን እንድዩ። ምስ ኣሌክ ዓርከይ ከኣ ካልእ ጉዳይ ኣለና። ዓቢ ስራሕ ነሰላስል ሰባት ኢና። ኣብዚ ኢልክ ኣታ ንስኻ እንታይ ስራሕ ትፈልጥ? ለኽባጥ! ኣብ ተልካሻ ነገራት የለና። ክብረት ሰብ ክህልወካ ኣለዎ። መምህር ኢኻ፣ መምህር ኢኻ። ጋሻ ኢልና ኢና እዚ ኩሉ ሱቕ ኢልና ዘለና። ሕራይ ሱቕ በል በቃ። ሰበይተይ ኣጥፊእኩምስ ብላዕሊ ክትኮኑለይ? ጌና፣ ጌና፣ ጌና ወረ ብሕጊ ክደልየኩም እየ። ቤን፣ ኣብ እንዳ ሕጊ ከይድና ተዘይ ኣንጠልጢልናዮም ኣነ ኣሌክ ኣይኮንኩን። ኖ፣ ኖ፣ ዘኽይድ የብልና። ብቴሌፎን ክንከስስ ኢና ኣሌክ ኣይተኾነ። ሓንሳብ እሞ። ንስኻ ደሓን ብኢደይ እንድየ ክሕዘካ ኣነ። ሓንሳብ። ብዛዕባ ሕጊ እንተመጺኻ፣ ምሳኹም ተላ ንገሩና፣ ደሓር ዝኸፍአ ሳዕቤን ከይመጻኩም፣ ሕጂ ንሕና ፖሊስ ክነመልክት ኢና። ኣነ ዘይከሰስኩስ እስኹም ክትከሱኒ? ንዓኻ ግን ምኽሳስ ኣየድልየንን። ብኢደይ ክኣትወካ እየ። ሓንሳብ፣ ሓንሳብ ኣቢስ። ኣነ የሕዋተይ ስለ ዝኾንኩም እየ ተፈጊኤ ከለኹ ሸለል ዝበልኩኹም። ሕጂ ግን ሸለል ዝበሃል ነገር የለን። ኣብ ሕጊ ክንባጻሕ ኢና። ጠላም ኣይትበለኒ፣ ጠላም ኣይኮንኩን። ኣማራጺ የብለይን። ኣቦይ ኣብ ቤት ማእሰርቲ ክበሊ ከፍቅድ ኣይክእልን እዩ። ህያብ፣ ኣቦይ ፈጣሪ ዋሕሱ ዶ ትብሊ ነበርክን? እንታይ የጋጥም፣ እንታይ ዶ ፍለጥ እዩ? ኣምላኽ እንታይ ሒዝልክሎ፣ እንታይ ዶ ትፈልጢ ኢኺ? ኣቦይ ኣርባዕተ ደቁ ሰዊኡ፣ ዘኽቲሙ ከይኣኽሎስ፣ ሜሳ ኣነ ኸኣ ንማእሰርቲ ክፈርዶ? ኣቦይ ክልተ ሻዕ ክብደል ከፍቅድ ኣይክእልን እየ። ብዙሕ ዓይነት ምንባር እኳ እዩ ዘሎ። ንውሉድካ ኢልካ ትነብር፣ ንወላዲኻ ኢልካ ትነብር፣ ንነብስኻ ኢልካ ትነብር። በቃ፣ ኣነ ኸኣ ነቦይ ኢለ ምስ ዘየፍቅሮ ክነብር ወሲነ ኣለኹ። ጠላም ከኣ ኣይኮንኩን። እንድዒ ህያበይ፣ ንዓይ ጽቡቕ ውሳነ ኣይመስለንን እዩ። ምስ ነብስኺ ሓሲብኪ ግን ጽቡቕ ውሳነ ተትውስኒ ይሕሸኪ። ስኒተይ፣ ሕጂ ዝቕየር ነገር የለን። በቃ፣ ንኣቢሰይ ኣብ ጎኑ ኩንዮ። በጃኺ፣ ክንዲ ሓፍቱ፣ ክንዲ ኩሉ ኩንዮ። ግድን ኣይኮነን ምስ ተፍቅሮ ክትነብር። ንኽርስዓኒ ጥራይ ሓግዝዮ። ኣነ ከም ዘይጠለምክዎን ሕጂ እውን ክረኽበኒ ከም ዘይክእልን ንገርዮ። እንድዒ ህያበይ፣ ኣቢስ ዝኽእሎ ኣይመስለንን። ስምዓኒ ኣሌክ፣ ስምዓኒ፣ ኩሉ ነገር ኣለኹ፣ ቀጽል። ኣታ ካብ እዝግሄርስ ዓቢ ኢኻ። ዓባይ በጊዕስ ዒያውታ ሒዛ ትጠፍእ ድዩ ዝበሃል? ኣብ ክንዲ ከም ዓቢ መገዲ የማን ትመርዓናስ ሒዝካና ትጸድፍ ኣለኻ። ኣታ ወዲ። ኣንታ መን እዩ ዓቢ? ነዚ ዲኻ ዓቢ ትብሎ ዘለኻ? ሰያብ ኣይጸውዕ ለባም ጸውዕ ዝበሃል እኮ ከምዚ ምስ ተረኸበ እዩ። እንታይ በራሕ ስለ ዝኾነ? ጎፍጓፍ ኮንካ ከንተርፎ ጫማ ክትውልውል እንታይ ዝገበርካዮ ነገር ኣለካ? ኣነ እዛ መሬት እዚኣ ሓደ ኢና ክሰፍራ እየ። ከርእየካ እየ። ኣቢሰሎም ኣይኮንኩን። ሕራይ? ከርእየካ እየ። ብህይወት ቀሲንካ ኺድ። በዚ ኩሉ ነገር ቁጽሪ ሓደ ተሓታቲ ንስኻ ኢኻ። ሕራይ? ንስኻ ስራሕ ብኢደይ ክኣትወካ እየ። ክሕዘካ ምዃነይ ፍለጥ። ስቱፒድ። ቆልዓ ኣጥፊእኩም። ዳይ፣ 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 ሰጉም፣ ሰጉም መንእሰይ። እዘን ዘምጻኹመን ምስላታት ኣኻኺብኩም ጠርንፍወን እሞ ኣነ ክምውለኩም እየ፣ የሕቲምኩም ህይወትኩም ትቕይሩ። ምድረ ምስላ ዋሒድ። ስምዓኒ ዶ ቢኒ ሓወይ፣ ዝተፈጋእናዮን ዝጓሃናዮን እኮ ኣይወሓደን። ንመጀመርያ ግዜ ኣዲስ ኣበባ መጽየ፣ ሕጂ ሕጎስ ኣለኹ፣ ክገርመካ። እሞ እቲ ጎልድ ይውረድ ኣታ። ይውረድ፣ ይውረድ፣ ወሪዱ እኮ ይውረድ። ክጸንሕ ነይርዎ፣ ክርእይዎ መመሊሶም ዓይኖም ደም ክመልኦም። ኣታ እሞ በሉ ኣሕዋት፣ ኣነ ክገድፈኩም ብሩኽ ምሸት። ኦኬ። ህያበይ ከኣ እግረ መንገደይ ክነግረኪ፣ ምስ ኣሌክ ምውሳንኪ ናይ ብሓቂ ቅኑዕ ውሳነ እዩ። ጽቡቕ ዘይኮነስ ዘዋጽኣኒ እየ ወሲነ። ህያበይ ሓደ ነገር ከረድኣኪ። እስከ መጻኢኺ ምስ ኣሌክን ምስ ኣቢሰሎምን ኣወዳድርዮ። እዚ እኮ ሓዳር እዩ። ፍቕርን ሓዳርን ከኣ ነንበይኑ ክልተ ጫፋት እዩ። ሓሲብኪ እባ ኺዲ። ኡፍ፣ በጃኻ እስከ መን ፍለጥ ኢልካ? ኤይ ህያብ፣ ሳሉ እኮ ናብዚ በጺሕና ዘለና። ህያበይ፣ እዚ እኮ ሕቶ መጻኢ እዩ። ደቅኽስ ጌና ከይተወልዱ ከለውስ ኣፍሪቃውያን ክኾኑ ክትፈርድዮም? እስኽስ ካብዛ ሰዓት እዚኣ ክሓተኪ። ደቅኺ ሕጂ ምስ ተወልዱሲ ኤሮጳውያን ዶ ክኾኑ ይሕሸኪ ዋላስ ኣፍሪቃውያን? መቸም ዓሻ ኣይኮንክን ኣፍሪቃውያን ኣይትብልንን ኢኺ። ኩሉ ሰብ ዝደልዮ ነገር ኤሮጳውያን እዮም። እወ። ኣታ ቢንያምስ ዓቕልኻ ክፈታተነካ? እውይ፣ ኣነ ኣብ ገለ ከእትወኒ እዩ እዚ ወዲ እዚ ሓደ መዓልቲ። ኩላ ነብሱ መልሓስ። ከምኡ ካብ ትብለኒ ሽዑ ግድፍ ተተብለኒ ጭድድ መበልኩ። ኣታ እንታይ ክዓብስ እዩ ምጭዳድ እሞ ጭድድካ ኢለ ውሒዱ። ኣታ ወላ ንዓይ እኮ ዓቕለይ ተፈታቲንኒ በቃ። ኡፍ፣ በቃ ስምዓኒ ሕጂ ኣቢስ። ሕጂ ሓሪቕና ነምጽኦ ለውጢ የለን። ከላስ ንረጋጋእ። እንታይ ፍታሕ ነምጽእ ጥራይ ንሕሰብ። ከላስ። ኣንታ ኣነ እኮ ሰሊ ዓርከይ ንዓኣ ከይትጠዓስ ጽባሕ ንግሆ እምበር ዋላ ሓንቲ ጣጣ እኮ የብለይን። ንዓይ ዘይደልየኒ ሰብ ብላምፓዲና ሃሰስ ዝብል ኣይኮንኩን። ግን ከይሓስማ፣ እዚ ጉዳይ እዚ ሓሲባትሉ ኣላ ወይስ ብኹነታት ኣቦኣ ተደሪኻ እያ ውዒላቶ ክፈልጥ እየ ደልየ። ሰሊ ዓርከይ፣ ገንዘብ ስለ ዘይብለይ እምበር ገንዘብ ተዝህልወኒ እኮ ናይ ኣቦኣ ዕዳ ከፊለ ንህያብ ናተይ ገይረ ምወነንኳ እኮ። ክረኣዮ ገንዘብ። ኣብዚ ዓለም ገንዘብ ክህልወካ ኣገዳሲ እዩ ሰሊ ዓርከይ። ኣገዳሲ ኣይኮነን ኣቢስ፣ ገንዘብ ሱር ኩሉ ሓጢኣት እዩ። ገንዘብ ምስኣን እባ ሱር ኩሉ ሓጢኣት ደኣ። ሄይ ቤን፣ ደቀይ ኣፍሪቃውያን እዮም ዝኾኑ። ኣነ እውን ዜግነተይ ጀርመናዊ ዋላ እንተኾንኩሲ፣ ብኣፍሪቃውነተይ ግን ሕቡን እየ። ደሓን፣ ደሓን፣ ድላይካ ኹን ዝዓርከይ። ዋላ ኣብ ኣንታርክቲካ ናትካ ኣህጉር ክትምስርት ትኽእል ኢኻ። ግዳ፣ ብሩኽ ለይቲ። ቻው ቤን። ብሩኽ ለይቲ ህያበይ። ኣቢስ፣ ብሰንኪ ግብሪ ህያብ ኩሉ መትከላትካ ብሓንሳብ ኣይተዕንዎ። ሓንሳብ ተረጋጋእ በጃኻ። ሃገራዊ መንነትና ክሰርቁና ሒኽ ዝብሉ ዘለዉ ከይኣኽሎምስ፣ ኣንስትና ከኣ ብኣሕዋትና ክንምንጠል። መረና ኣሎ ሰሊ ዓርከይ። ምረትናን ዓቕልናን ዝተፍኦ ሓሞት ግን ካብ ሓሞት ሓርማዝ ከዕርዕር። ኣነ ግን ትንፋሶም ከሕልፎኒ ኣይገድፎምን። ዓርኩ፣ ሕጂ ዝሕል እሞ በል፣ ብኸመይ ንርከባ ጥራይ ንሕሰብ። እቲ ፍታሕ ንህያብ ኣብ ምርካብ ጥራይ እዩ ዘሎ በቃ። ካብ ሎሚ ይሕልፋኒ፣ ግድን ክረኽባ እየ። ንሓንሳብ ኣቢስ፣ ሓው እንተተደጎለ ዝጠፍአ እንድዩ ዝመስል። ክንረኽባ እንተኾይንና ንደልያ ከም ዘለና እውን ክፈልጡ ይብሎም። ርግእ ንበል በቃ። ዓቕሊ የብለይን። ሰበይትኻ ካልኣይ ለይቲ ምስ ሰብኣይ ትሕደር እኮ ኢኻ ትብለኒ ዘለኻ። ይርድኣኒ። ንሰበይቲ ወይ ክሻ ገንዘብ ወይ ክሻ ሓሶት ክበሃል ሓቂ እዩ። እቲ ብገንዘቡ እቲ ኸኣ ብሓሶት ተታሊሎማ። ኣነ ኣቢሰሎም ኣነ ኸኣስ ባዶ ተሪፈ ካብ ክልቲኡ ወላ ሓንቲ ከይሓዝኩ። ኣቢስ ኣይትጋገሞ። ኣብ ቦታኻ እባ ንእቶ። ዓቕላ እኮ እዩ ጸቢብዋ እዛ ቆልዓ እዚኣ። በቃ ሃዲና ጥራይ ናብ ልባ ንምለሳ። ተፈኒ በጃኻ። ኣነ እኮ ኣብ ልዕሌኻ ካልእ ኣፍቂረ ተትብለኒ ነይራ እኮ ዋላ ሓንቲ ምበልክዋ። እዛ ሰብ እዚኣ ግን ዘጣዕሳን ዒሕ እንዳበለ ዘንብራን እኮ እያ ትውስን ዘላ። ጥልመት እኮ ንቡር እዩ ሰሊ ዓርከይ። ከምዚ ዓይነት ጥልመት ግን ተራእዩ ኣይፈልጥን እዩ። ኣታ ሰሊ ዓርከይ ንዓይ ከምዚ ይግበአንን እዩ። ንዓይስ ጥልመት። ህያበይ፣ በቃ ኣቕስንኒ። እዚ ንምባል ግደፍዮ። እንታይ ደኣ እዩ እሞ እቲ ትርጉም ናይ ፍቕሪ? ምሳይ ምህላውኩ ደኣ እሞ እንታይ ደኣ እዩ እቲ ፋይድኡ? ስምዓኒ ኣሌክ፣ ኣነ ክልተ ዘየቕስነኒ ጉዳይ ኣሎ። ሓደ ድሙ ኣይኮንኩን ገዲፈ መጽየ። ንዓይ ክብል ካብ ሃገሩ ዝወጸን ህይወቱ ክኸፍለለይን ድሉው ዝኾነ ኣፍቃሪን እየ ገዲፈ መጽየ። ነዚ ኸኣ ደሓን እዩ፣ ተቐቢለዮ እየ። ንዓይ ደየቕስነኒ ነገር ግን ናይ ኣቦይ ዕዳ እዩ። በቃ ክፈለሉ ክቐስን ኣነ ኸኣ። ኣቢስ፣ ሓንሳብ እሞ ህድእ በል። ኩሉ ነገር ይርድኣኒ እዩ። ሕጂ እንታይ ክንገብር ኢና መስለካ? ንርከባ፣ ንምዓዳ ኸኣ። ምኸራ ምኸራ እንተ ኣበየት ከኣ መከራ ምከራ። ካብኡ ንላዕሊ ኣይሰምዕን እየ እንተበለት ግን ከላስ ባዕላ ትፈልጥ ዕዝር ትበል። ስምዓኒ ሰሌ፣ ወይ ኣነ እውን ክጭክን ኣብ ኣፈይ ኣይደልየካን እየ ትበለኒ። እዚ እኮ ጸወታ ኣይኮነን ናብ ደስ ዝበላ ገዲፋትኒ ክትከይድ። ሰሌ ዓርከይ፣ ቻው ከይግብእኒ ንዓይ። ኣነ እኮ ንዓኣን ንፍቕራን ክብል ክንደይ ነገር የሕሊፈ። እዚ ኩሉ ምስ ከሰርኩስ ከምዚ ክትፈድኒ? ደሓን ዝዓርከይ ርግእ እሞ በል። በቃ፣ ሕጂ እንታይ ንግበር መስለካ? ከይድና ፖሊስ ክነመልክት ኢና። ኖ፣ ኖ፣ ኖ። ፖሊስ ገለ ኣየድልየናን እዩ፣ ሰሌ። ኩሉ ነገር ናባይ ግደፎ። ስምዓና ኣቢስ፣ ዋላ ክዳውንታ ጠርኒፋ ትኺድ፣ ኣበይ ከም ዘላ ስለ ዘይፈለጥና ፖሊስ ክነመልክት ሕጋዊ ግዴታና እዩ። እዛ ቆልዓ እኮ መወዳእቱ ምሳኻ እያ ነይራ። ሕራይ፣ ጽባሕ ንግሆ ንሕቶ ክመጻካ ይኽእል እዩ። ስምዓኒ፣ ፖሊስ ኣየድልየን። ኣነ ርግጸኛ እየ ምስኦም እያ ዘላ። ኩሉ ኣዘራርብኦም ኣስተብሂለሎም እየ ዘለኹ። ጥራሕ ንስኻ ቁሩብ ዕድል ሃበኒ፣ ክንረኽባ ኢና። ሕራይ። ናይ ኣቦይ ኣስመላሽ ጸገም የለን። ሕጂ ነቦይ ደዊለ ክፈለሉ ክብሎ እኽእል እየ። ህያብ፣ ፍቕሪ ማለት እምነት ስለ ዝኾነ ክኣምነኪ እየ። ምናልባት ዕዳ ኣቦኺ ምስ ከፈልኩ እንተ ጠሊምክኒ፣ ኣብ መንጎ ገዛናን ገዛኹምን ዓቢ ደምነት ክፍጠር እዩ። ኣነ እኮ ሓንሳብ መጺአ፣ ዝቕየር ነገር ከኣ የለን። ጽቡቕ፣ ኣነ ጽባሕ ነቦይ ክነግሮ እየ። ካልእ ዝተተረፈ ሎሚ ለይትስ ሓቒፍኩኒ ትሓድሪ ትኾኒ። እሞ ክስዕመኪ ዶ? ቢራስ ክንደይ ከተብዝሕ ኢኻ? ኣቲ ሳቢተይ ከምኡ ዶ ኣይኮነን? ግን እስኺ ምስ መጻኺ እየ ተፈታቲሐ። ኣብቲ ቅድሚ ምምጻእኺ እኮ ብትምህርትን ብገለን ከመይ ድየ ተኣሳሲረ ነይረ? ብሓቂ? ብእውነት? ከምኡ እንተኾይኑስ ደሓን። ሳቢተይ ሓንቲ ነገር እንዲየ ክነግረኪ ደልየ። እንታይ? ፋዘር ቤት ማእሰርቲ ከም ዘሎ ትፈልጢ ኢኺ ምሽ? ያ፣ ኣይ ኖው። ምስኪና። ማለተይ፣ ኣነ ከምዚ ስድራና፣ ፈተውትና፣ ገለ ወለድና ገለ ኣኪብና ክንምርዖ ጸሊአ ኣይኮንኩን። ግን ፋዘረይ ዘይብሉ መርዓስ ንዓይ ክወሓጠለይ ኣይክእልን እዩ። ኪከይ። ኪኪየ ሽኮር። ኪከይ፣ ተጠኒሱ ዘሎ መዓስ ኢኺ ትወልድዮ ኢልካ ኣብ ቲክቶክ ኣይትሰርሓለይን ዲኻ? ዋ፣ ኣነ መምህር ወድኺ ድየ ከምኡ ኢለ ዝደርፈልኪ? እሞ ማይ ወደይ እንዲ ደንጊኒ። ውይ፣ ሰብሲ ኣብ 3 ወርሒ እኮ እዩ ክውለድ ነይርዎ። ዋ፣ ከም ማንቲለስ ኣብ 3 ወርሒ፣ ወረግ ማንቲለስ 5 ወርሒ ድያ ገሊኣ? ዋ፣ ኣቲ ስቕስ ካብ ኣዴታትኪ ኢኹም እንዶ ተወሊድኪ ኣብ 9 ወርሒ። ዋ፣ እሞ ኣነ ንማሂር እየ ናፊቐዮ። መን፣ መን፣ መን ኢልኪ? ማሂር። መን ኢኸ ማሂር? እቲ ዝፈትዎ ቱርካዊ ተዋሳኣይ። እቲ ወደይ? እቲ ወደይሲ ቱርካዊ ድዩ? ኤርትራዊ እኮ እዩ። እሞ ናይ ሽም ቱርካዊ ውፅኤሉ ማለት ቱርካዊ ኮይኑ ማለት ድዩ? ስምዒ፣ ተኽለሃይማኖት ስዉእ ምዃኑ ትፈልጢ ኢኺ። ሕጂ ድማ ዝወልዶ ቆልዓ በኹሪ ወደይ ማለት እዩ። በኹሪ ወደይ ሽም ኣባሓጎይ ክንደውፀሉ ቃላት እየ። መን ኢኸ ሽሙ እቲ ኣባሓጎኻ? ሴም እዩ ሽሙ፣ ሴም፣ ሴም። ሴም? ኣብቲ ግዜ እሱ ዶ ሴም ዝበሃል ሽም ነይሩ እዩ? እታ ኣነስታይ ዝገብራ እዚኣ ጓል እዚኣ እንታይ ክገብረኪ ንዓኺ? ዋ። ሽም ኣባሓጎይ ከይፈለጥኪ ጠኒስክለይ ዘለኺ? እሞ ደሓን መን እዩ ሽሙ እንዶ ሓቂ ንገረኒ። ሓጎስ እዩ ሽሙ። ሓጎስ? እውይ፣ ኣነ ዘይሰምዖ ዘይብለይ። ዋ፣ ሕጂ ተሓጒስኪ ኣለኺ? ኣስናንካ ኣስናን ድዩ መዘንግዕ ኾና? ሰብ ከማን ከይሰምዓካ። እንታይ? ሓጎስ ተኽለሃይማኖት ክበሃል ማለት ድዩ? እወ፣ በሃል። ኣብ 18 ክፍለ ዘመን ዝውለድ ዘሎ ድዩ ዝመስለካ ዘሎ እዚ ወደይ? ዋ፣ ደሓርካስ መን እያ ክትምርዓዎ? እ? መን ክትምርዓዎ? እወ፣ መን ክትምርዓዎ? መርዓ ብሽም ድዩ ተቐይሩ? ኣይፈለጥካን ዲኻ? ብሽምዋ። ከመይ ገይሩ ከም ዘዕበየኒ ስለ ዝፈልጥሲ፣ በቃ እሱ ዘይብሉ መርዓስ ምውሓጥ ኣብዩኒ ሳቢተይ። ያ፣ ኣይ ኖው፣ ግን ኣዴኻ ምሻላ ክንዲ ኣቦኻን ኣዴኻን ኮይና ክተመርዕወካ ትኽእል እያ። ደሓር ከኣ ዝተኾንካ ከምኡ ትብል። ፋዘረይ ማለት እኮ ፋዘርካ ማለት እዩ። ኦ ሳቢተይ፣ ግን ከምኡ ማለት ኣይኮንኩን። ግን ፋዘር ፍርዱ ወዲኡ ክወጽእስ 6 ወርሒ ጥራይ እየን ተሪፈንኦ። ዋው ቢነይ። ኮንግራ ቢኒ። ሕጂስ ኣብዚአን በጺሕና ምጽማም ንስእን ሳቢ? ደሓን ማለት እሱ ደሓን እሞ እሱ ሰላም ምጻና። ግን እዚ ኩሉ ፕሮግራም ገይረ መጺአስ ወላ ሓንቲ ከይግበርኩ ክምለስ ማለት ድዩ? ኣትሊስት ሕጻ እሞ ንግበር። ደሓር ከኣ መርዓ ከመይ ዝበለ ውራይ ንገብር። ኖ ሳቢተይ፣ ሕጂ እንታይ ክልተ ክሳራ ገለ ካሰረና። ብዓቢኡ ኣነ ናይ ገዛና በኹሪ ስለ ዝኾንኩ፣ ፋዘረይ ናተይ ኣበባ ክርኢ ማዕረ ክንደይ ሃረር ከም ዝብልስ ኣይጠፍኣክን እዩ። ኦይ፣ ነገር ነገር እናተጸደኸ ንዓይ ደኣ ከመይ ክተመሪዕኽኒ? እ? ኣነስ ተኽለሃይማኖት ኢለ ሽመይ፣ ከመይ ክተመሪዕኽኒ እስከ መልሲ እዚኣ ክሕዘኪ እንደ ሕጂ። ሰይጣን ኣስሒትኒ። ደሓር ከኣ ንስኻ እኮ ብተኽለሃይማኖት ኣይኮንካን ተላሊኻኒ። ቲከይ ኢልካ ተላሊኻኒ። ሽዑ ኸኣ ቀልጢፍካ ኣጉሚስካኒ። ሰይጣን ኣስሒትኒ? ካባኺ ዝዓቢ ሰይጣን ኣሎ? እግሪ ክበለፎ እንተብጺሕኪ ደኣ ከጥንሰኪ እየ እምበር እንታይ ደኣ ክገብር? ምሽ ከማን ከምኡ ኣይትበለኒ ኢለካ። ደሓር ከኣ ባዕልኻ እኮ ኢኻ ሓፍ ኣቢልካዮ እግረይ። ኣነ ዶ ሓፍ ኣቢለዮ እየ? ሕጂ ዘረባ እሞ ኣይተብዝሕ። እዚ ቆልዓ ፈቲኻ ጽላእ፣ ማሄር እዩ ዝበሃል። ማሄር ተኽለሃይማኖት ከማን ደይኮነ፣ ማሄር ቲከ እዩ ዝበሃል። ወላ እቲ ሽመይ ትቕይርዮ። ኪዲ በሊ፣ ኪዲ። ጋዜጣ ሓዳስ ኤርትራ ኣውጂ። ጋዜጣ ሓዳስ ኤርትራ ደኣ ኣበይ ተረኺቡ ኢልካዮ? ግን ደሓን ኣብ ፌስቡክ፣ ኢንስታግራም፣ ቲክቶክ ኣብኡ ክንእውጀልካ። ትዊተር እውን ረሲዕኺ ኣለኺ። ኣታ ዓሻ፣ ሽምሲ ትርጉም ክህልዎ ኣለዎ። ንኣብነት፣ እዚ ብምሉእ ሰብሲ ሓጎስ ዘይደሊ የለን። እ? ሓጎስ ስኢንና ኢና ከርተት ንብል ዘለና፣ ሓጎስ ደሊና። እ? እዚ ንወልዶ ቆልዓ ድማ ሓጎስ እንተኢልናዮ፣ ሓጎስ ሒዙልና ክመጽእ እዩ። ጽቡቕ ፋል እዩ ዝኾነና፣ ጽቡቕ ፋል። ኣንቲ፣ ኣበይ ኢድኪ እሞ ንስኺ? ደሓን እሞ፣ ማሄር እንድሕር ተጸሊእካዮ፣ ኣነ ካብ መጽሓፍ ቅዱስ ክመርጸሉ እየ። ኪኪ፣ እዚ ካብ መጽሓፍ ቅዱስ ዝወጽእ ኣስማት ኣነ ኣይኣምነሉን እየ። ምስ ሃይማኖት ዝተሓዝ ኣስማት ተደሊኺ ግን ኣለኪ፣ ገብረእዝጋብሄር፣ ገብረማርያም፣ ተኽለሃይማኖት፣ ወልደማርያም። መሊእ፣ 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 ማልያ ኣለኪ፣ ክትመርጺ ትኽእሊ ኢኺ ካብኡ። ምሽ ኣብዚ ክፈል። ደሓን ኣነ ሳልያ ኮፍ ኢለ ኣለኹ ኪኪ። ሕራይ ካልእ እሞ ግደፎ፣ ጓል እንድሕር ተኾይና ከ መን ክንብላ ኢና? ሽም ዓባይ ክንወፀላ፣ ኣብረህት ንብላ። ሽም ትርጉም ክህልዎ ኣለዎ። ርኢኺ? ኣነ ዓባይኪ ይኹንን ኣባሓጎኺ፣ ዓባይኪ ኣዲኣ መን ነይራ፣ ሓትና ሓፍትኺ ኩሉ ኣረጋጊፀ እየ ዝኣቱ። ኡፍ፣ ኣይትሕሰቦ። ፅባሕ ንግሆ ደቂ ክላሶም ክትፀርፍዎም ዲኻ ደሊኻ? ክረግሙና እኮ እዮም። ኪኬ፣ እታ በጊዕ ኣበይ ኢና ንኣስራ? እዋ፣ ናይ ምንታይ በጊዕ? እታ ምስ ወለድክሉ ግምስል ግምስል ኣቢልና ንበልዓ። ኪኪ፣ ዋ፣ በጊዕ ከይተገዝአስ ኣበይ ኢና ክንኣስሮ ኮይኑ እኮ እቲ ጉዳይ። ደሓን ምስ ተወልደ ቀስ ኢልና ንሪኦ። ሽዑ ንሪኦ ወደይ። ካብ ሓጎስ ንብሎ እሞ ምፍታሕ ይሕሸና። እንታይ ደፋትሕ ኣለና? ኪኪ፣ እንታይ ደፋትሕ ኣለና? ውልድ ምስ ኣበልኪ ካልኣይ ቆልዓ ጥንስ ዘየብለኪ። ደሓን። እንታይ? ከምቲ ቀደመይ ድዩ መሲሉካ ስቕ ኢለ እግሪ ሓፍ ዘብለልካ? ኣይትሕሰቦ። እንታይ ድዩ መሲልኪ ኪኪ ሽኮር? ሕጂ ምስ ሓረስኪ ጥምቀት ከመይ ድዩ ይኸውን? ብላዕ ወስተ። ተነስነስ ተወነስ እንድዩ ይኸውን? በቃ ኣብኣ ድማ ናይ ሓጎስ ጥዕም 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 ምስ ኣበልኪ ኣብቲ ዓራት ጣዕ ኣቢልኪ ትብንድንዲ ኢኺ። ካልኣይ ቆልዓ ኮይኑ ምጽእ። እዋ። ሶ ፕሊዝ ንጸበዮ ሳቢተይ። ኩሉ ናተይ ጽቡቕ ነገራት ንሱ ክርኢ ኣለዎ። ኣነ ኸኣ ሙሉእ ሓጎስ መታን ክኾነለይ። ኦኬ፣ ደሓን በቃ ደሓን። ተረዳዲና? ኦኬ፣ ጽቡቕ ደሓን። ማላ እኮ ኢኺ ሽኮር፣ በቃ ናይ መወዳእታ። ሳቢተይ፣ ካብ ኩሉ ነገር እንታይ ከም ዝፈትወልኪ ትፈልጢ ዲኺ? ቀልጢፍኪ ስለ ትርድእኒ እኮ እየ ኣመና ዘፍቅረኪ። እስከ። ኣታ ንሱ እሞ ይጽንሓና፣ ሓደ ሕቶ ክሓተካ እየ ደልየ ዘለኹ። እዋ፣ ንኾነ ግበረና። ስምረተይ ሎሚ ሕቶ ኣይተኽብዲ። ብነብሱ ኩሉ ነገር ከቢድና ኣሎ፣ ሕቶ ኣይተኽብዲ። እዋ፣ እቲ ኣቢስ ዓርክኻ ምስ ሰበይቱ ተፈላልዩ ድዩ? ኣቲ ስምረተይ እንታይ እሞ ክንብል ኢና በጃኺ ኢለኪ። እይ፣ እንታይ ኾንካ? ሕጂ ኸ እንታይ ተሪፍካ ኢኻ መጺኻ? ዋ፣ ብዛዕባ ምንታይ ይዛረባና? ኣንታ ኣይትሓፍርን ዲኻ ኸ? እንታይ ኢኻ ትዛረበኒ ኣለኻ ትብል? ካብኣ ዘይንጽበዮ፣ ኣብዚ ኣትያ ዘይብሉ፣ በቃ ናብዚ ኸይደ ዘይብሉ ንብረታ ጠርኒፋ ሽርብ ኢላትና። ሕማቕ ኢና ዘለና በጃኺ ኢለኪ። እዋ፣ ቁሩብ ከ ናበይ ከይዳ ትብልዋ? እንድዒ፣ እንታይ እሞ ክንብል ኢና? ካብ ምድላይ ዓዲ ይወዓልናን። ግን በቃ ኣብዚ ኣትያ ክንብል ኣይከኣልናን። ቁሩብ ኣቕሲንና ዘሎ ክዳውንታ፣ ንብረታ ኩሉ ጠርኒፋ እያ ከይዳ። ስለዚ ውራይ ኢላ ዝገበረቶ እዩ። ማስ ካብ ሕማቕ ነገርስ ደሓን ትኸውን። ግን በቃ እዚ ዓርከይ ብጣዕሚ ተሃስዩ በቃ። እዛ ልቡ ኣብ ዝባን እያ ሰቒላታ ዘላ። ዲስፕሊን ስራሐይ ኣይፍቀደለይን እንድዩ። ግን በቃ ማራ ተጨኒቕኩም ርእየኩም ኣለኹ። ዘላቶ ቦታ ተሓበርኩኹም ከ? እንታይ? ትጻወቲ ዲኺ ዘለኺ ስምረት? ትጻወቲ ዲኺ ዘለኺ? ናይ ብሓቂ እየ። ኣበይ ኣላ? ስምዓኒ፣ እዚ ሽጣራኹም እዚ ቅድሚ ሕጂ ትገብርዎ ነርኩም ንኻልእኩም፣ ሕራይ? ሕጂ ኸኣ ከይድካ ረኺብካ ካብኡ ገለ ነገር ሒዝካለይ ንዓ ገለ ዲልካ? ከምኡ ዲልካ? ሕጂ እውን ብዛዕባ እንታይ ይዛረበኒ ኣለኻ ኣይተረድኣንን። ህያበይ ወሲድኩማ። ዋእ! እንታይ ይዛረብ ኣለኻ? መን? ኣሌክ? ብልቢ ኣነ ደይፈለጥኩ? ኣቢስ ሓወይ? ንዓይ ዝበኹሪ እዝነይ። ምስ ሓደ ወዲ ኣብ እንዳ ሓወቦይ ሆቴል ክኣቱ ርእዮ። እንታይ? እንታይ መስል እቲ ወዲ? ቀይሕ በራሕ ድዩ? እዋ፣ እዋ። ወይ ዝምሰሉ? ሕጂ ውሰደኒ፣ ጽንሕ እሞ ናብዚ ክትደልየ? ንዓሞ? ስምረት ሓንሳብ ሕጂ ክትወስደኒ እያ። ኖ፣ ኖ፣ ንዓሞ፣ ዓው ኣይትበል እሞ። ንዓይ እኮ ብሕጊ ይሕትተኒ እዩ። ብዘይ ናቶም ፍቓድ ከኣ ስቕ ኢለ ክወስደኩም ኣይክእልን እየ። ኣቲ እንታይ ፈሊጥናልክና ኢኺ በቃ፣ ልብና እንድያ ኣብ ዝባንና ሰቒላቶ በቃ። ባዕ! ደሓን ሓንሳብ እሞ ተረጋግኡ። በቃ ስምረተይ፣ ሶሪ እሞ ናቱ እንታይ ንግበር ሕጂ? ሕማቕ እዩ ዘሎ እዚ ወዲ፣ ብጣዕሚ እዩ ሕማቕ ዘሎ። ሕጂ እኮ እያ ኣብዚ ቀረባ ግዜ እኮ እያ ሕጂ ከምኡ ገይራ። ደሓን ኣቢስ ሓወይ፣ ፈጣሪ ናትካ ተኢልዎ ናብ ትኸዶ የብላን። ሓደራኻ ግን፣ ጽባሕ ንግሆ ንኹላትና ዘጣዕሰና ሕማቕ ነገር ከይትሓስብ። ደሓን ስምዓኒ፣ ናብ ሕማቕ እንድዩ ንዓይ ዝደፋፍአኒ ዘሎ፣ ኣነ ኸኣ እነግረካ ኣለኹ፣ ክቐትሎ እየ። ሰሚዕካኒ? ደሓን ደሓን ኣቢስ ሓወይ፣ ርግእ እሞ በል፣ ንሰይጣን ከኣ ዕድል ኣይንሃቦ። ተቐተልካዮ ሓውኻ እዩ። ንስኻ ቤት ማእሰርቲ ትበሊ። ንሕና ኸኣ ክልተ ክሳራ ንኸስር። ንምንታይ? ደሓን፣ ሓደ ሓሳብ ሓሲበ ኣለኹ። እንታይ? እስኹም ኣብ ታሕቲ ትጸንሑኒ፣ ኣነ ወላ ኣብኡ ከይደ ግዴታ ሰብ ጋሻ ደሊክሎ ኢለ ከምጻ እሞ እስኹም ኣብ ታሕቲ ጽንሑኒ። ጽቡቕ ሓሳብ፣ ጽቡቕ ሓሳብ። እወ። እንታይ ንገብር መስለኪ? ኣነ ሕጂ ተረዲኡኒ ዘሎ ምስቲ እቲ ዓርከይ ዘለዎ የረሲነ እምበሪ፣ ዋላ ሓንቲ፣ ንሕና ኣብ ደገ ክንጽበየኪ ኢና። እስኺ ዝገበርኪ ጌርኪ እሚንኪ ጋሻ ጽበየኪ ኣሎ ኢልኪ ኣምጽእያ። ንሕና ካልእ ዋላ ሓንቲ ነገር ኣይንደልን ኢና። ጥራይ በቃ ፊት ንፊት ነራኽቦም። ካብ ቃላት ዝኾነ ነገር ይስማዕ። በቃ እሞ ክድውለሉ ዶ ስምረተይ? በቃ እሺ ሓራይ። ውይ፣ ታንክ ዩ ስምረተይ፣ በቃ ኣቕሲንክኒ። ባእ። ማራ እኳ ኣደንጊጽኩምኒ፣ በቃ እቲ ፍቕሮም ገለስ ማራ እዩ ደስ ዝብለካ ነይሩ። ኣቲ እንታይ ክንገብር እሞ፣ በቃ ኣለዋ እንዲ፣ እሳ እውን ጸገም ኣለዋ እንዲ ከም ዘወሰና፣ ግን ንኹሉ ተጻዊርካ ኢኻ ትሓልፎ ስለ ፍቕሪ ኢልካ ገለ። እወይ፣ ማራ እዩ በቃ። ጸኒሑ ክድውለልይ። ውይ ተመስገን። ባእ ስምረተይ ዓቢ ነገር ጌርክለይ ሕጂ። ባእ እቲ ኣምላኽ እኮ እዩ በቃ እቲ ክፍኣቶም ከይሰምረሎም ኢሉስ ጎቲቱ ናብታ ሆቴል ክመጽእዎም። እምበር ኣዲስ ኣበባ ሙሉእስ ኣበይ ኢልና ምረኸብናዮም እስከ ሕጂ? ኣነ ኸኣ ገሪምኒ እኮ እዩ። ለኽባጥ። ሄሎ ዝዓርከይ። ሃሎ፣ ሃሎ ኣቢሰይ። መርሓባ። ኣበይ ኣለኻ? ዎክ ክገብር ኣለኹ ኣብቲ ገዛውትና። ደሓን፣ ሓንሳብ፣ ሓንሳብ ስምዓኒ እሞ፣ ትኽ ኢልካ ኣብታ ለኔ ምጻኒ። ለኔ። ኣታ ዓርኩ ስቕ ኢለ በቃ ዎክ ንበይነይ ገለ ክኸውን ደልየ ኣለኹ በጃኻ ኢለ። ኣብታ ጥቓኻ ለኔ ኣለና። በቃ ኣብታ ኣፍ ደገ ክንጸንሓካ ኢና፣ ምጻኒ ሕጂ፣ ቀልጥፍ። በቃ ሓራይ በል መጸኹ። ሓራይ ቻው። በቃ ሚካ ሓወይ፣ ሕጂ ኣነ ማራ እየ ሕማቕ ዘለኹ፣ ተረዲእካኒ? በቃ ደሓን፣ ሕጂ ሰብ ስለ ዘለኒ ካልእ መዓልቲ ተደዋዊልና ተራኺብና ጽቡቅ ጌርና ክንዕልል። ሓራይ? ኮይስ ኣቢስ ሓወይ፣ ሓደራኻ፣ ሞራልካ ክትንከፍ የብሉን። ደሓር ከኣ ህይወት ደይ ከምኡ እያ። ደሓን ደሓን ሰሚዐካ፣ ሕጂ ጥራሕ ስምዓኒ። ንህያብ ድመልሳ እንድሕር ኮይኑ ንገሮ። ኣይመልሳን እየ እንድሕር ኢሉ ግን ኣነ ዝገብሮ ኣለኒ፣ ከርእዮ እየ። ኣቢስ! ላፕቶፕና ሓዊ ዘሕርሮ ከይኣክል ለክ ልብና ከኣ ሓዊ ኣሕሪሩና በቃ። እታ ሶኬት ኣውፅለይ ስምረተይ። ኣቢስ ሓወይ፣ በጃኻ፣ እዚ ዝገብሮ ዘለኹ ብሕጊ እውን ይሕተተኒ እዩ። ካብ ኩሉ ምስ ሓወቦይ ከይተባእሰኒ። ፕሊዝ፣ ኣብኡ ከይድካ ወላ ሓንቲ ከይትገብር። ኖ፣ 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 ወላ ሓንቲ ኣይትሰከፍ። ኣነ ወላ ሓንቲ ኣይገብር። ንዓኣ ጥራሕ እየ ክረክብ ደልየ፣ ወላ ሓንቲ ኣይገብር። ናይ ብሓቂ በጃኻ፣ ምስ ሓወቦይ ከይተባእሰኒ ካብ ኖ፣ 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 ወላ ሓንቲ ኣይገብር። በቃ ብኣይ ተኣማመኒ። ወላ ሓንቲ ወላ ሓንቲ ኣይገብር። እነግረካ ኣለኹ። ዝኾነ ነገር ከይትገብር። ሰሌ ሓወይ፣ ወላ ሓንቲ ኣይገብርን እየ ኣነ። ደሓን ዲኺ ዝሓፍተይ? ደሓን እየ። ኣጋይሽ እዮም ዝጸውዑኺ ዘለዉ። ያው። እንታይ ዝተፈጥረ ነገር ኣሎ ድዩ? ኣጋይሽ ኣብ ደገ ጽበዩኺ ኣለዉ ትብለኒ ኣላ። ናይ እንዳ መን ኣጋይሽ? ኣይፈልጦምን እየ። ዝሓፍተይ፣ ከመይ ድዩ ኣሰራርሓ ናይዚ ሆቴል? ንሕና ዘይንፈልጦም ኣጋይሽ ሒዝኩምና ትመጹ? ንዓና ከይደወልኪ ዲኺ ናብ ሩምና ተኺልኪ ትመጺ? ሶሪ፣ ግዴታ ደልያ ኣለኹ ስለ ዝበሉኒ እዮም። ኣነ ዘይሓበርኩኹም ከመይ ኢልኩም ጋሻ ተምጹለይ? ሶሪ፣ ኣይትሓዘለይ፣ ስለ ዘይፈለጥኩ እየ። እያ። ንሶም እዮም። ንምንታይ ብዘይ ፍቓደይ ካብ ሩም ክትወጺ? ኣብዚ ከም ዘለና መን ነጊርዎም? ስምዓኒ ዝዓርከይ፣ ሕጂ ዝኾነ ነገር ሕማቕ ከይትዛረብ፣ ሓደራኻ፣ ሕማቕ ከይትዛረብ። ጥራሕ ትምጻእ፣ ሓንቲ ትዛረብ፣ ጥራሕ ንሳ ትምጻእ። ስምረት፣ ኣበይ ኣላ? ወዲ ምስ ተላልዋ። መን ወዲ? እዚ? ዋ፣ ና! ዋ! ዋላ እታ ስኒት መሓዛ ክትኸውን። ንሳስ ኣይትነግሮምን። ኦይ፣ ሰብ እባ ኣይትእመኒ እያ። ንዓባ እዛ ቆልዓ ባህሊ የላ። እንታይ ክሓልፍ? ሆቴል እኮ እዩ እዚ። ሰበይቲ እኮ ኣብታ፣ ሰበይቲ እንዳደቀሰት ኮላ። ዋ፣ ንዓባ፣ ንዓባ ምስ ሓወይ ከይተባእሰኒ። ዋ። ደሓን ስምዕኒ እዚ እኮ ብሕጊ እዩ ዝሕተት። ኦኬ፣ ደሓን ንዓይ ስምዕኒ። እንታይ ትብሊ መስለኪ? እሱ ጽሉል እዩ፣ ጽሉል እዩ ኢልኪ ንገርዮ። ኣቤት። ንዓባ ዓርክኻ ሓዞ። ሕራይ ኣነ ክኣቱ። ደሓን፣ ክሳብ ካብዛ ዓዲ ብሰላም ንወጽእ፣ ዝኾነ ነገራት ብዘይ ፍቓደይ ክትገብሪ ኣይደልን እየ። ዋታ ሰበይቲ እያ እኮ። ኣቱ፣ ሕራይ። ኣንታ ዓው ዓው ኢልካ ዝኸውን ነገር የለን። ኣቢስ። ንዓማ ሕራይ ስምዕኒ ወኒ፣ ኣነ ሰበይቲ እያ እብለካ ኣለኹ። ኣንታ ካልኣይ ግዜ ሰበይቲ ምስ ካልእ ሓደር ደሞ ክትብል ኮይና። ዋ፣ ኣታ ሰሌ። ሰሌ። ኣቢስ፣ ሓንሳብ ወርድ በል። ስምረተይ። ለካ ሰሌ ገለ በለ። ዋ። ኣቢስ!